ሰላማት፣ እንታይ ኢና ንርኢ ኣለና? እዞም መንእሰያት እዚኦም ግን ነንሕዶም ንኽቃተሉ፣ ንኽከታኸቱ፣ እቲ ደንጎላ በዚ እዝነይ ቩ ቩ ቩ ኢሉ ሓሊፉ ረቢ ይውፅእኒ ማለት እዩ። ከም ጥይት እዩ። እምበር እዛ ናይ ኣወል ጨንፈር እንታይ እዮም ዝገብሩ? ግደፍ ኣብ ገጽ ዓይኒ ሰብ የጥፍኡ። ግድሻ ተኣሲራትልካ፣ ታርጌት ተኣሲራ። ዋላ ኣብ ወዳጉራ ታርጌት ተኣሲርካ ኣሜሪካ ሃሉ ዋላ ሽወደን ሃሉ ዋላ ገለ ወጋሕ ተብለካ። እዋ። እንድሕር ኣሲራትልካ ኣሽሓት ዶላር ክትከፍል ትኽእል እያ ንዓኻ፣ ግድሻ። ከምኡ እውን እዚኦም ብቻ ይኹን። ፋራ ማለት ቃል ብቃል እንታይ ማለት እዩ? ፋራ ማለት ሕጂ ቃል ብቃሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ። She like the way that I move. She like the way that I rock. ኢደ ይረድረድ እንዳበለ ከቐብላ። ኣብ ክንዲ ወርቂ እምነት ተጋዘሚ ክንዲ ብሩር። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። What's up, what's up, guys? ሃመን ኢኹም? ናይ ሎማዓንቲ ቪድዮና ብጣዕሚ ቪድዮታት ሒዘልኩም ተመሊሰ መፅአ እኒኹ። ካባኹም ንፅበ ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። እስከ ተመስገን ንበል። ኣነ እኳ ተመስገንካ ኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዖም ከኣ እግዚኣብሔር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ክነስተማቕሮን ጥራይ ዘለና። እቲ ምንታይሲ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ፣ ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። ፋራ ማለት ቃል ብቃል እንታይ ማለት እዩ? ፋራ ማለት ሕጂ ቃል ብቃሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ። ዘይፈልጥ ክንሱስ ከም ዝፈልጥ ኮይኑ ዝቐርበካ። ጽቡቕ። ኣዝማሪኖ ኸ? ኣዝማሪኖ ኸ እንታይ መስሊኪ? መጀመርያ ዝኾነ ሰብ እዚ ኣዝማሪኖ ፋራን ንቕሓትካ እዩ ዝውስኖ። ስለ ክዳን ዝቐየርካ፣ ስለ ኣብ ከተማ ዝዓበኻ፣ እዚ ሲ ሓደ መግለጺ ኣዝማሪኖ ፋራን ዝገብረካ ኮይኑ ኣይስምዓንን እዩ። ዝኾነ ነገር ንቕሓትካ እዩ። ደሓር እንታይ መስሊኪ? ብፍላይ ኣብ ኤርትራ እንተመጺኻ ፋራን ኣዝማሪኖን ክትብሎ ሰብ ኣይትኽእልን ኢኻ። ካብ ክሒዱ ውሒዱ በለጽ። ተረዲእኪ ኣሎ? እወ። ሰብ ብዘለዎ እዩ ተኸዲኑ ዝኸይድ፣ ብዘለዎ እዩ ሰሪሑ ዝበልዕ። ሕጂ ብሕጽር ዝበለ ሲ መን እዩ ኣዝማሪኖ መን እዩ ፋራ ሲ ብናይ ጆማል ሮሞዳን ደርፊ ማእኸለት ኮይኑ ዝስምዓና ኣነ። ኣብኣ ዘላ ቃላት ሲ ጽቡቕ፣ እወ። ኣኽሊሉ ተስፋጽዮን ገጢምዎ ዘሎ ግጥሚ ኣብኡ ክትሪኦ ከለኻ ብጣዕሚ ኣዝዩ ደስ ዝብለካ ነገር። እወ። እምበር ገለ ሰባት እንታይ መስለካ ሕጂ ኣዝማሪኖ ንክትበሃል ሽጋራ ስለ ዝሰተኻ፣ ምስ ደቂ ኣንስትዮ ስለ ዝኸድካ፣ ናይት ክለብ ስለ ዝሓደርካ፣ ኣዝማሪኖ ኣይገብረካን እዩ። ኣብ ገጠር ምቕማጥካ ወይ ድማ ናይ ገጠር ልብሲ ስለ ዝለበስካ ከኣ፣ ወላ ኣብ ድራማታትና ክትሪኦ ከለኻ ሕጂ ኩሉ ግዜ ንሓደ ወዲ ገጠር ከም እንታይ ገይሮም ወስድዎ? ጆላተ ከም ዘይፈልጥ ጌርካ ተምጽኦ፣ ባምቡላ ጌርካ፣ ከምኡ ኣይኮነን። እወ። ኣብ ገጠር ዘሎ ኣዝማሪኖ ከኣ ይሓይሽ ካብ ኣስመራ ዘሎ ፋራ። እወ። ሕጂ ኣብ ኣስመራ ኮንካ፣ ኣስመራ ስለ ዝተቐመጥካ፣ ኣዝማሪኖ ኣይገብረካን እዩ። ኣብ ገጠር ስለ ዝተቐመጥካ ከኣ ፋራ ኣይገብረካን እዩ። ዝኾነ ነገር ንዓኻ ዘገድሰካ እንታይ ትልክኒ፣ ንቕሓትካ እዩ ዝውስኖ። እወ። እዚ ኣነ ኮይኑ ዝስምዓኒ ማለት እዩ። እወ። ከምኡ ክኸውን ነይርዎ። እቲ ቅድሚት ክኸውን ዝግብኦ ድሕሪት ተኾነ ደሓን ንረዳዳእ ኢና ደኣ እምበር፣ ኣነ እኮ ሰንቢደ ጸኒሐ። ዋ፣ ብሄን ከም ዝወጽእ መውጽኢ እኳ ኢኹም ከሊእኹምኒ ጸኒሕኩም። ሓቅኹም ኢኹም ደሓን። እቲ ቦታ ኣበይ እንዲኻ ኢልካ? እቲ ቦታ ኣበይ መሲልካ? ኣብቲ ምሻላ ካቴድራል ፊት ምሻሎ እንዳ ስጋ ኣብኡ እዩ። ፊት ካቴድራል ደኣ እንዳ ስጋ ዘየለ። ሓቁ ይጠምተኒ የለን። ኦይ፣ ብነብስኹም ተጸባጸብቲ ኢኹም። ብነብስኹም። ክትሓልፍ ኣይደለኹም ኣንዛ ወረ። ብነብስኹም ተጸባጸብቲ ኢኹም። በስመ ኣብ። ኣነ ከምዚኣ ወረ ብኢደይ ዝሓወየት ርእየ ኣይፈልጥን። ንዓ እስኪ ንዓ። እ? ስማዕ እንዶ። ነቲ ከምኡ ኢሉ ዝነገረካ ሰብ ሓቂ ድዩ ሓሶት ምዃኑ ከየረጋግጽካ ስቕ ኢልካ ከም ንፋስ ተላግዖ? እሞ እንታይ ደኣ ክገብር ደሊኻ? ነቲ ዝነገረኒ ሰብሲ ፋክቱር ግበረለይ ክብሎ? ሽዑ ኣነ ኸኣ ንዓኻ ምስ ነገርኩኻ ፋክቱር ክጽሕፈልካ፣ ወረ ዶ ብፋክቱር ተዋራርዶ ኢኻ? እንታይ ኢኹም ንስኹም? ብረሲት ክተዋራርድዎ ንወረ? ኣነ ከምዚ ኣጋጢማትኒ ትፈልጥን እያ። በጃኹም፣ በጃኹም። እዚ ወረ እዚ ንበዓል ኣደይ ነጊረየን ነይረ ተዝኸውን፣ ቀደም ንኹሉ ሰብ ምነገረኦ ነይረን። ከምዚ ትኹኑ። ክንድዚ ሰዓታት ኣብቲ ጽርግያ እንድሕር ትገብሩ ኾንኩም፣ እታ መኪና እንዳ ስጋ ደይኮነስ ንዓኹም እያ ስጋ ክትገብረኩም ነይርዋ። ቧዕ! ኣንቲ ወረ እንታይ ኢኹም ኣታ? ቧዕ! ከምዚኣ እኮ ወረ ብ ኢደይ ሓውያትኒ ትፈልጥ ወደይ። ሻድሻይ ወረ። ኣታ ስማዕ እስከ እስኻ ጸሊኤካ። እንታይ ገይረካ? ፊት ካቴድራል ሓደጋ ኣጋጢሙ ዶ ኢልካኒ? ኢለካ እወ። እሞ ኣነ ኸኣ ጽጽይቲ መሲላትኒ ነፍየያ። እዋ፣ ቤተሰበይ ምሽ ኣብኡ ሞይታ ምሽ ኢለካ። ሕጂ እኮ ካብቲ ሓዘን ዝመጽእ ዘለኹ ኣይዓረፍኩን ከማን ኣነ። ሓቅኻ ዲኻ? ዋዛ ዝብለካ እወ። እንታይ ድዮም ደኣ እሞ ከምኡ ተበልክዎም ሓሲኻ ኢኻ ልዕል ኣቢልካ መዓስ ኣበይ እንዳበሉ ደጨንቑኒ። መን እዮም ንኺድ እስከ። ንዓናይ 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 ባዕለይ። ንዓ ኮፈል። ዋዕ! ንዓና ኣብዚ ከተዋጥሩና ንህለካ በል። ንህለካ። ንስኹም ንዓና ብክሳድና ሓኒቕኩም ክተዋጥሩና ንህለካ። እዚ ይምጽዋ። እዚ ዓርከይ እዚ ኸ ፒር ሌዘር 100% ሹር እዮም ዝብልዎ። እዚ ዘምጻ ወረ ሰማዕቲ ረኺባ መርሓባ፣ ኣይረኸበትን ግን ወርሒ ሙሉእ እያ ተንሳፍፍ ኣብ ህዋ። ካልእ መጽያ ክሳብ ትሕድሳ። እዛ ትሪእዋ ዘለኹም ካብ ቅርጻ ድምጻ፣ ካብ ድምጻ ቅርጻ ዘይፈላለ ብልጽቲ ሓዳሽ ጀማሪት ድምጻዊት ሒዘልኩም መጽየ ዘለኹ። ላይክ ኣይትረስዑ። ንኺድ ድረፊ፣ ጊታር ኣዳልየ ኣለኹ። ሰናይ ምጅማር። ኣካላትካ ዲድል ዲዲ ተላሚደ ዲድል ዲዲ በልብለኒ ዲድል ዲዲ ሓደ ሓደ ዲድል ዲዲ ትጨናኻ ዲድል ዲዲ ተላሚደ ዲድል ዲዲ በልብለኒ ዲድል ዲዲ ሓደ ሓደ ዲድል ዲዲ ትደረትካ ዲድል ዲዲ ተላሚደ ዲድል ዲዲ በልብለኒ ዲድል ዲዲ ሓደ ሓደ ዲድል ዲዲ እንተወሓደ ዲድል ዲዲ ሓደ ዲን ዲድል ዲዲ እንተወሓደ ዲን ዲድል ዲዲ በለኒ ሓደ ዲድል ዲዲ ኣካላትካ ዲድል ዲዲ ተላሚደ ዲድል ዲዲ በልብለኒ ዲድል ዲዲ ሓደ ሓደ ዲድል ዲዲ ትጨናኻ ዲድል ዲዲ ተላሚደ ዲድል ዲዲ በልብለኒ ዲድል ዲዲ ሓደ ሓደ ዲድል ዲዲ እንተወሓደ ዲድል ዲዲ። እንዳሰተኹ እንዳሰትና እንዳሰትና። በለኒ ሓደ ዲድል ዲዲ። ድገርመኒ ድገርመኒ ኣብ ህይወተይ ድገርመኒ ሲ ዝኾነ ሰብሲ ክምርዖ ከሎ ግደፎሞ ሰብ ምምኻር ምስ ነብሱ ከይዘተየ ናብ መርዓ ክጎየ ከሎ ክርኢ ከለኹ ነብስኻ ጠረግ ኣብላ እዩ ዝመጻኒ። ኣነ እቲ ክምርዖ ሓቅኻ እኮ ኢኻ ትዛረብ ዘለኻ፣ ግን ኣሚነዳብ ከም ናትካ ፈታዊ ነብሱ ኮይኑስ ኣይስማዓኒ። Thank you, thank you. ሓጎተ። Thank you. ሓጎተ፣ ነቲ ኣተሓሳስባኻን ነዚ ኣብዚ ጉዳይ ዘለካ ርእይቶን የኽብሮን የድንቖን እየ። ግን ኣነ ኸኣ ንኽምርዖ እኹል ምኽንያት ኣለኒ ይብለኩም ኣለኹ። ኦኬ፣ ሓራይ እስከ የእምነኒ። እዚኣ የእምነኒ፣ ፕሩፍ ጌርካ እምነኒ። ኣነ ቅጽሎ ኣለኒ። ጸገም የለን። ቅድሚኡ ግን ዝመስተ ኣይጸላእኩምን፣ መስተ ንቐይር። ዋ፣ ኣታ ዶንጊና ከማን ኣታ ዝቐብላ። ኖ፣ ኖ፣ ግን ኣሰሓብና ግን እንዳዕለልና እምበር። ጸገም የለን፣ ጸገም የለን። ንዕሞ ሓፍተይ፣ ሓፍተይ፣ ሓፍተይ። ዋ፣ ሎማዓንቲ ንኽብረይ ማስተ ክትሰቲ ኢኻ፣ ግድን ክትሰቲ ኢኻ። ጠቕላላ ዲኻ ሰቲኻ ዘይትፈልጥ? 16 ዓመት ኣይኮነን በዓል ቢራ ኣብ ፋብሪካ ዝሕተሙ ስዋ ዝድሌታትና መዘናግዒ ኢለን ዝጸመቖ ከማን በዛ ጎረሮ ሓሊፋትና። ቅድሚ 16 ዓመት መስተ ዋ፣ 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 ሓጎተ፣ ሓጎተ። ቅድሚ 16 ዓመት ኣብ ትምህርቲ ኢኻ ነርካ፣ ረኪስ። ኣነ ዝገርመኒ ዘሎ እንታይ ድዩ? ንዓኹም ንዓይ ከመይ ጌርካ ትዕስወኒ ኣለኻ? ኣነ ባህጊ ነይርኒ። ሕልሚ ናይ መስተ ነይርኒ። ሕልመይ ሰሪቓቶ። ሕልመይ ሰሪቓቶ እዛ ሰራቒት ሕልሚ። ነገር ሓጎተ ዓርኪ። እሞ ሕልመይ ሰሪቓቶ ብለኩም እዛ ሰራቒት ሕልሚ እምበር ኣነ ባህጊ ናይ መስተ ነይርኒ። ኣታ፣ ኣብ ቅድሚ ሰብ ኢኻ መዐኮሪ ትሃርሚ። ብኣይ ዶ ተጀሚሩ እዩ? ኣቦታትናን ኣዴታትና ክኳሽሞን እንከሎ ብጢዘን እዮም ዝሃርምዎን ነይሮም። ኣቦታትናን ኣዴታትና ኣብ ደገ ቤት ክካሽምዎን ርኢኻዮም ትፈልጥ? ደሓር ከኣ ተካሸምዎን ምስ ተመርዓወን እምበር ትም ኢልካ ምጥፍጣፍ ኣሎ ድዩ? ኣታ ደሓን ቅድሚ ሰብ ተጸሊእኺ ንዕናይ ጥራይ ገዛ ክትጥፍጥፈኪ። ኦይ፣ ኣብ ገዛ እውን ኣፍቂርካ እምበር ከም ደስ በለካ ኣይኮነን። ደሓን ኣፍቂደ ጥፍጥፈኪ ዳኒ ሽኮር፣ ንዕናይ ጥራይ ዚራ እሞ ከይጠፍጠፍካ ደይኮን። ወላዲተይ፣ ነሹ ዓርከይ፣ ካብተን ናትካ ጭሕሚ እኮ ኣብ ናተይ ደሎ ጭሕሚ ይበዝሕ። ንዓባ ግደፍ። ኣታ ዝወዲ ጥዕና የብሉን። እንታይ ብዛዕባ ጭሕሚ ትዛረብ? እንታይ ከ ሞራል ሰብ ምህራም? እንታይ ሞራል ሰብ ምትንካፍከ? ዋ፣ ኣነ ከቀራርበኩም ሓስብ፣ ንስኻ ብዛዕባ ጭሕመይ ትዛረብ? ኣታ እንታይ ዓይነት ነውራም እዩ? ኣየስቀልጠልኩም፣ ፍቕርኹም ኣየስምሮ። ፍቕሪ ህወሓትን ፍቕሪ ኢሳያስን ንግበሮ ፍቕርኹም። ፍቕሪ ወያነን ፍቕሪ ሻዕብያን ንግበሮ ክኸውን እዩ። ደቂ 19 ዓመት ጀሚሮም ኣበይ በፂሖም? ኣብ 23 ፍቕርኹም ክስበር እዩ። ፍቕርኹም ዛንታ ይኹን፣ ፍቕርኹም ቲክቶክ ይኹን። ነሽነሽ ወላዲተይ ከውርደኪ። ፍቕሪ ህወሓትን ፍቕሪ ህግደፍን ግበሮ። ኣየስምረልኩም። ለካሚኹም ፍቕሪ ግበሮ። ፍቕርኹም ንዛንታ ይትረፍ። ኣይትቐጽሉ። ካብ ደቂ 22 ዝኾነ ፍቕርኹም ንዛንታ ይትረፍ። ቦግ በሊ። ንዓባ ቪድዮ ባ ስርሓለይ ሓንቲ እዚኣ ሲልቫና ትበሃል ጓል ደግሳ ፋሎ ግበርዋ፣ ሰብስክራይብ ግበርዋ። ኢልካ ቪድዮ ስርሓለይ። ድፍዕቲ ዋላ ከንደለው ስርሓልኪ። ስርሓለይ። ኣይ ኣበይኪ እንታይ ዶ ስርሓልካ ኣለኸ? ስነ ጥበባዊት ዲኺ ኣርቲስት ዲኺ? እንታይ ክትሰርሒ? ኣነ ቲክቶክ ዋ ናይ ቲክቶክ ኣርቲስት እየ። ጅብዕቲ እሺ ቀጽሊ። ዋ ዋ ነሽነሽ። ቦግ በሊ። ኣሪካ ኢኻ እኮ ማለት እዩ። ውይ ምስኪናይ ኣሪግ እንድዩ ዋይ። ኣሪግካ ኣይመጻኻን። ኣብዛ ምድሪ ክትመጽእ ከለኻስ መሪጽካ ኣይኮንካን ተወለድካ። ነታ መሪጽካ ዘይተወለድካላስ ክትጸርፎ ወይ ክተናሽዎስ ነቲ ሰብ እኳ ኣይመረጸን። ንዓይ ሕጂ ኣበይ ክትውለዲ ተኢልካንስ ካልእ ተስፋ ይህልወኒ ይኸውን። ምኽንያቱ ኣነ ከም ኣደ ቆልዑ፣ ኣነ ዓበይቲ ቆልዑ ኣለውኒ። እቲ ዝዓበየ ወደይ ወዲ 20 ዓመት እዩ። ብዓብዩ እንታይ ይብሎ ንደቀይ ኮፍ ኢለ በቃ ትምርዓዋ ብዝኾነ ይኹን ዓሌት ትኹን ፍርሃት ኣምላኽ ዘለዋ እየ ዝብል። ምኽንያቱ ሰብ ፍርሃት ኣምላኽ ዘይብሉ እንታይ ክኸውን ጥቕሚ የብሉን። ምኽንያቱ ራሲስት ከምህሮም ኣይደልን እየ ደቀይ። ካልኦት ከኣስ ምኽንያቱስ እንታይ ክጠቅም ንሓደ ወዲ ሰብስ መሪፅዎ ጸሊም እኳ ክውለድ ኣብዛ ዓዲ ኣሎ ኣብ ናይ ክስታይስ እግዚኣብሄርስ ይብሉ ጸሊምን ጸዓዳን ቀጠልያን ኢሉስ ሰብሰ ኣይፈጥር፣ በቃ ንኹሉስ ማዕርነት እዩ ዝርኢ። ሕጅስ ከምዚ ከም ሰብ መጠን እሞ መጀመርታ ሰብየ ኣነ ሰብየ እሞ ኢልና ንሕሰብ። ኣነ ሰብየ ኤርትራዊት እየ። ምኽንያቱ ከይመረፅኩ ኤርትራዊት እየ፣ ኣብ ኤርትራ እየ ወፅየ ማለት እዩ። ወላ ኣብ ኢትዮጵያስ ከለናስ ኤርትራውያን ስለ ዝተባሃልና ኢና ምሽ እምበር ኣብ ከምዚ ኣውራጃ ኢሎም ኣይሰጎጉናን ምሽ። ከመይ ጌርካ ኢኻ እሞ ነዛ ከምዚ ኢልካ ተሰጒግካላስ ወላስ ይብሉኻስ ኣብዞም ደቀይስ እንታይ ኣለዎ መሲልካ ኣብቲ ናይ ክዳውንቶም መቐመጢ ማለት ናይ ህፃናት ኤርትራዊ ዝብል ባንዴራ ገይሮምሎም ኣሎ። ባዕሎም ዞም ዓዲ ግን ናይዛ ዓዲ ዜጋ እዩ ዘለዎም፣ ናይዛ ዓዲ ዜግነት እዩ ዘለዎም። ኣበይ መፂኻ እዮም ዝብልዎ። ኣበይ መፂኻ ማለት እቲ ናትካ ኣመፃፅኣ ኢኻ። ነቲ ሓወይ ንስኻስ ምሳይ ትረዳዳእ ሓደ ባህሊ ዘለና ሓደ እንታይ እሞ ክብለካ እየ ብዙሕ ነገር ዘመሳስል ዘለና ብሓፈሻስ እቲ ፅቡቅ ኣለካ ሓሳብ ክተረዲእና ክለና። ሕጅስ ንሕና ከዓስ እሞ ምንሰያት ኣብ ስደት ዘለና ብሓንሳብ ምስ ፃዓዱ ኮፍ ኢልና እንዳተምሃርና እንዳሰራሕና ከለናስ ነቲ ምሳይ ዘለኻስ ኣበይ ኣውራጃ ኢለ ክፈለየካ ክበኣሰካ ብጣዕሚ እዚ ንሕማም እዩ። ኣነ ሕማም እዩ ዝብል ባርሲ ይሕፍረካ እዩ ሕማም እዩ ከዓ ዝብል። እዚ ምንእሰይ ግን ክነቅሕ ኣለዎ። ነንሕድኡ እዚ ፖለቲካ እዩ ክነግረካ፣ ፖለቲካ ነንሕድኡ ከይሳነይ ነንሕድኡ ከይሰርሕ። ምክንያቱ ኣነ ምሳኻ ክሰርሕ ከለኹ ሓይሊ ኣለኒ። ደቀይ ክነግረካስ ኣብታ ከባቢኦም ኤርትራዊ ተልዩ ሓይሊ ኣለዎም። ተረዲካ ትሪኦ ኢኻ። ኣነ ደቂ ዓበይቲ ስለ ዝኾኑስ ይንፍሑ እዮም። ከምዚ እዚ እኮ ሰላም በልዮ እባ ገለ ይብሉኒ። ምስ ዓበዩ ንወዲ ዓዶም እዮም ዝደልዩ። እዞም ዓበይቲ ዘለኩም ደቅኹም ኣስተውዕሉ፣ ኮፍ ኢልኩም ስምዕዎም፣ ደቅኹም ከይትኸስርዎም። ምክንያቱ ፅብቕቲ ዓዲ ከም ዘላትኩም፣ ምክንያቱ ንኣሽቱ ከለዉ ኣብቲ ቤት ትምህርቲ ኣብ ስራሕ ቦታ ተነፅሎ የጋጥሞም እዩ። ኮፍ ኢልካ ምስኦም ትዕልሎም ተኾንካ ካልኣይ ዜጋ ኢኻ ይብሉ፣ ከምዚ ጥሜት ኣለኩም ይብልዎም ገሊኦም። እንድሕር ናይ ብዛዕባ ናትካ ሰብን ብዛዕባ ሃገርካ ትዛረቡ እንተኾንካ ፅባሕ ንግሆ ተማሂሮም ዓብዪ ሓይሊ ነገር እዩ ዘለዎም። ምክንያቱ ወላ ንደቅና ኢና ንጎድኦም። ሕጂ ብፍላይ ዝወለድኩም ብጣዕሚ ካብዚ ከምዚ ነገር ክትርሕቁ ኣለኩም። እዚ ብዚ እዩ ወላ ደቅኹም ኣይርድኡም፣ ሓሚሞም እዮም፣ ስድራና ሓሚሞም እዮም ክብልኹም። ኤርትራ ከሎስ ከምዚ ሰሜን፣ ደቡብ፣ ምዕራብ እዚ ዓብዪ ኣነ ኣይፈለጥን እየ መቸም። ግን ኣብ ኩሉ ሰብ እዚ ሕማም እዩ፣ ኣነ ሕማም እዩ ዝብል ቫይረስ እዩ ከዓ ሓደ ቫይረስ እዩ ክጠፍእ እዩ ዘለዎ እዩ ዝብል። እንደገና ከም ምንእሰይ መጠን ከዓ ከምዚ ጌርካ ከዓ ኣርእስቲ እንዳምፃኻ ነቲ ምንእሰይ ኣንቃሓዮ። ምክንያቱ ወላ ሓንቲ ይፈልጥን እዩ እቲ ምንእሰይ። ምክንያቱ ዝሃብካዮ ምንእሰይስ ሓይሊ ሃገር እዩ፣ ተረዲእካ? ሓይሊ እዩ። ኣብዛ ዓድስ ወላ ሓንቲ ዝገርመካስ ወላ ሓንቲ ይብሉኻን እዮም። ጌጋ ጌርካ ወላ ሓንቲ ይገብሩኻን እዮም። እንታይ ይገብሩኻ? እታ ወረቐትካ እዮም ዝፅይቑልካ ኣይኮነን? እንታይ ትገብር? ነቲ ሕግስ ከም ትግዛእ ይገብሩኻ። ያ እሞ እዚኣ ዘላትኒ ብጣዕሚ የቐንየለይ። Thank you sister፣ ብጣዕሚ ኢና ነመስግነክ። ንሕና እውን ተገዲስክን ዝሃብክና ሓሳብ thank you። በጣም የመስግነካ። ቀጽሎ። ኣታ ማሕቋቕ ሸበጥ ባጽዕ ዘይትኽልየኒ ኢኻ ንጎ ምድሪ ትርብሸኒ ዘለኻ። ሳረይ ከመይ ሓዲርኪ? እንታይ እናኻሃበጠካ? ኣበይ እሞ ኣብዛ ጥቓይ እንተትህሉ ኣብዚ ሓዊ ምጠበስኩኻ ነይረ። ማናኻ እንታይ ክስምዓካ? ጠሸሽ ኢልካ ከይትስቓኻ ቀልጢፍካ ትመውት። ኣበይ ዲኺ ዘለኺ? በላይ ኣሎ ድምፅኻ። ተገጢመ ድየ? ኖ ኖ፣ ተኽሊትን ስምረትን ጥራይ ምሳይ ደሎ። ናይ ደሓን ደኣ ሓቲትክኒ? ኣይ ኣብ ትካል እንድየ ዘለኹ። ከይረኣየኒ ተሸኒገ ኣትየ። ኣበይ ሳሪ? ዋ፣ ኣብኡ እንድየ ዘለኹ፣ ኣብኡ እንድየ ዘለኹ። ኣበይ? ኣንታ ንስኻ ኣብቲ ሽሽና እኳ ትህሉ፣ ኣበይ ነቲ ትካል ደኣ ኣለኻ? ኣብኡ ኣለኹ፣ ኣብቲ ዳ መሻጢት ኣብኡ ኣለኹ። እዋይ ጽጋብ፣ እንታይ ክትባቖት ኢኻ እታ ኣብ ሰዓት እዚ ኣብ ትካል ተኾይጥካ ትዛረብኒ ዘለኻ? ኣታ እቲ ሽቑለይ ከመይ እየ ከካይዶ? ብዛዕባኡ እንድየ ክዛረበኪ ደልየ ሳሪ፣ ማለትሲ እቲ ትካል እንድዩ ተዓጽዩ ደሎ፣ ብዛዕባኡ እኮ እየ ክዛረበኪ ደልየ። ተዓጽዩ? እዋይ ሳሮን ተዋሪድኪ። መጻኹ መጻኹ፣ እንተ ነቲ ትካል ክኸፍቶ እንተ ንኣኻ ሃንገ ክዓጽወካ መጻኹ። ፍታ ዘለኻ ጽናሕ። ኣነ ደኣ እሞ እንታይ ገይረ ሳሪ? ፈሊጠ ድየ? ንስኻ ድየ ኮንካ ንድውለለይ ዘለኻ? ኣካስ ስኒ ብቁልቲ። ተዓጽያትኒ ወይ ኣነ ዜና ኣነ እንታይ ድገብሮ? ዘርከበ ንዓይ መጺኡ ንዓይ ከዋጣውጠኒ። ዜና ኣነ እንታይ ድገብሮ? ኣነስ ወላ በዚ ዶ ክኣቱ ኣነስ። ኣታ ንሓንዶ ተስእ ንብረትና ይሰብረልና። ከይትሰብረለን ከይትሰብረለን ንብረተን ከይትሰብረለን። ስምረት ከኣ ኪድ ሳሮን ግን ዝበለት ንባዕሉ እየ ዝፈልጦ። ያኒ ዜና። ጓል ትደልዮ ወዲ ካብ ጓል 18 ክሳብ ደቂ 20 ዘለዋ ደቂ ኣንስትዮ ሞር ዝደልዮ ካብ ደቂ ተባዕትዮ እንታይ ኣቴንሽን እዩ፣ ፍቕሪ። ደዊለይ ዶ ምሸት እታ ልቢ ሰይድዋ ዶ፣ I love you ጽሒፍለይ ዶ፣ I miss you ዶ፣ እዚኤን ጥራይ እዩ እቲ ሞር ስን ፎከስ ዝገብሮ። ካብ ጓል 25 ንላዕሊ ዘላ ጓል ኣንስተይቲ ግን እዚ ነገር እዚ ዋላ እንዳደለየቶ ቀንዲ እሳ ፕራዮሪቲ ቀዳምነት ትሰርዖ ግን እንታይ ሰብኣይ ክኸውን ይኽእል ድዩ? ሓላፍነታዊ ድዩ? ኣቦ ደቀይ ክኸውን ይኽእል ድዩ ሰብ እዚ? ምስዚ ምሉእ ዕድመይ ክነብር ፍቓደኛ ድየ? ኣብ ቅድሚ ስድራይ ኣቕሪበዮ ንስድራይ ተላለዮ ፕራውድ ክኸውን ይኽእል ድየ? ክሕበን ይኽእል ድየ በዚ ነገር እዚ? ኣብ ስርሑ ከመይ? ካራክተሩ ከመይ? ከመይ ዓይነት ሰብ እዩ? እዚኤን ቀንዲ ዝግደስ ኣብዚ ዘሎ ዕድመ። ስለዚ ከምዚ ክብል ከለኹ ግን ኣብዚ 18 ክሳብ 20 ዘለዋ ቀልጢፈን ማቹር ኣይኮና ማለት ኣይኮነን። ዝበዝሐ ፐርሰንተጅ ኣብዚ ዘለዋ እውን ስቲል ኣብ ኣቴንሽን I love you ጽሒፍ ዶ እታ ልቢ ግዲልዋ ዶ ዝብላ ኣለዋ። ሶ ቀንዲ ግን ዝበዝሐ እዚ እቲ ፐርሰንተጅ። ስለዚ እቶም ኣብዚ ዘለኹም ሞር ኣቴንሽን ክትሕተቱ ኢኹም። እቶም ኣብዚ ዘለኹም ከዓ ካራክተርኩም ኣብ ነብስኹም ሰሪሕኩም ዲኹም ክትሕተቱ። ስለዚ ኣብ ነብስኹም ስርሑ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበርዋ። I love you ናቶም ሓሳባት መታን ከቐምጡ። Peace and love። ናይ ቀደም ወሻሽማይ። Sit down. ሽምዳ ናይ ቀደምና ሕጂ እንዲ ሓደ እዩ። Sit down, sit down. Sit down, ኮፍ በላ፣ ኮፍ በላ። ኣይ ደሃይካ ክንሓትት እንዲና መፂና። ያ ያ ያ፣ ከመይ ኣለኽን? ከመይ ኮንካ? ደሓን እየ፣ ሰገድ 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 ሰገድ። ደሓን ኢና፣ ሰገድ፣ ጽቡቕ ኣለኹ። እዋይ እንቋዕ ጽቡቕ ኣለኻ። ንሕና ከዓ ደሃይካ ክንገብር ኢና መፂና። ያ ያ፣ ጽቡቕ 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 ጌርክን። ከመይ ኣለኽን ከ? ደሓን። ደሓን ደለኽን? መስገን። ከመይ ኣለኺ? መስገን ኖ። ንስኺ ከመይ ኣለኺ? ጽምዋ ትኽእሊ ኣለኺ? እወ። ያ ያ ያ ያ ያ። ከምኡ እንዲቲ ናብራና። ያ ሰብኣይኪ ከመይ ኣሎ? ደሓን። ያ ሰብኣይኪ ግን ተቐይመ ኣለኹ። እንታይ ኮይኑ ኣብቲ ማጨሎት ከለኹ ዶ ይበጽሐኒ? ዋ ኣብቲ ሳልስቲ ዶ እንጀራን ጸብሕን ሒዙልኩም ኣይመጸን? Oh my God፣ ንሱ ድዩ ጥራሕ ዝመጽእ? ኦኬ፣ እሞ ቸኮላታ ይሃብክዎን። ያ ቸኮላታ ይሃብክዎን። ያ ያ። ኣንዳ ቸኮላታ ድዩ ዝሰርሕ ነይሩ ኮይኑ? እንታይ እሞ ፈሊጠ ኣሎ? ሃተውተው ኢሉ ደብሎ ዘሎ ስቕ ኢሉ። ያ። ንእሽተይ እዩ። ናይ ጀርመን ክንሓተኩም ተደቢርና ይቕሬታ፣ ተኣኪብና ወዲእናኩም ኢና ብሕሜታ። እወ መዘና ዘይብልኩም መሰታ፣ ብለይቲ ትሰርሑ ትጽዕሩ። ድሮ ድሌለይ በራሕ ብሩ ትውድእ። ንምስክር ናይ ለይቲ ትሰርሑ ምስክር ደይ ትበቕዑ ካበለለ። ናይ ለይቲ ትሰርሑ ንምስክር ደይ ትበቕዑ። እወ። ንዑ ስምዑ በላ። ደረቓት ኢኹም ተረርቲ ፍጹም ደይ ትነቕዑ። እንተ ጸገም ጸገም ኣለኩም። ኣብ ቢራ ኮይኑ መዓልኩም መስተ ተብዝሑ ኾንኩም። ኣይትጽልኡና ናትኩም ተሂብናኩም፣ ኣይትኾርዩልና እንተኣረምናኩም። ከም ሰብ ማይ ደይትሰትዩ ቢራ ሰቲኹም ትሸኽሩ ካበል። ከም ሰብ ማይ ደይትሰትዩ ቢራ ሰቲኹም ትሸኽሩ፣ ኣብ ዳስ ኣብ መርዓኹም ኣብ ዳስ ወፂኹም ልዕሊ ቴንዳ ትሓድሩ። እወ፣ እንታይ ይሽግርኩም? እንታይ ይቁንቁናኹም ኣብ ቴንዳ ትሓኽሩ? ካበለለይ። እንታይ ይሽግርኩም? እንታይ ይቁንቁናኹም ኣብ ቴንዳ ትሓኽሩ? ኣበርኩም ኮይኑ ከልኪልኩም ንኸይትፍቀሩ። ኦይ። ኦይ ኣይትበል። እንታይ ወሪድኩም ኣብ መርዓኹም እንታይ ወሪድኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? ካበለለይ። እንታይ ይሽግርኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? እስከ በሉ ስቕ ከኣሉ ኣይትሕመዩና ኣይትበሉና ውራይኩም ግበሩ። ኣይግበሮ ደኣ እምበር ሰለስተ ኣማራፅታት ተትህልዋኻ፣ ክትሕሱ፣ ክትሰርቕ ወይ ከዓ ብጥሜት ክትመውት፣ እንታይ ምመረፅካ መብሬ? እንታይ? ሰለስተ ኣማራፅታት ኣለዋኻ ንኽትነብር። እዋ። ህይወትካ ኣብ ፈተና ኣትያ ኣላ። እዋ። ንኽትነብር ሰለስተ ኣማራፅታት ኣለዋኻ። ክትሕሱ፣ እንተ ሓሲኻ ትነብር ኢኻ፣ እንተደይ ሓሲኻ ክትመውት ኢኻ ማለት እዩ። እዋ። ወይ እንተዘይሰሪቕካ ክትነብር ኢኻ፣ ክትመውት ኢኻ፣ ተሰሪቕካ ከዓ ክትነብር ኢኻ። ወይ ከዓኒ ብጥሜት ክትመውት ኢኻ። ኣየነይቲ ምመረፅካ? ኦኬ። መቸም እንታይ መስለካ? ዋይ ጨብጠኒ ሕቶኻ። እታ ትኾርምየንስ መፅያ። ዋላ ሓንቲ ንዝኾነ ሰብ ሓቲትካ ዶ ትፈልጥ ከምዚ? ማለት እስኪ ሓደገኛ እዩ እዚ። እስኪ ሳይ እንዲ ዝገብረ። ሕጂ እንታይ መስለካ? እዋ። ሰለስቲኡ ብፍላይ እቲ ክልተ ኣይከውንን እዩ። ብሕብረተሰብና ውግድ እዩ። እንታይ ዳ ከምዚ ደስ ደስ ከዓ ይብለካ ኣብ ገሊኡ። ስርቂ ዶ ትሓይሽ ወይ ምሕሳው ዶ ትሓይሽ ኢኻ ዝበለካ? ወይ ሓሱ ወይ ስረቕ ወይ ብጥሜት ክትመውት። ኣነ እኮ ናተይ ምርጫ መሪፀ ኣለኹ ይነግረካ። እወ ደኣ ንሱ ደኣ ንዓይ እንዲኻ ትድርብየለይ ዘለኻ እታ ኩዕሶ። እዋ። ሕጂ እኮ ተጋጣጢምና ኣለና። ሓንቲ ጸማቒት ስዋ ነራሲ ሎሚ ካብ ደቀ መሓረ። እወ። ኣነ ንዓይ ዘጉህየኒሲ ትብል ንሳ። እወ። ሰብ ንዓይ ምፍላጡ ይኮነን። ከምቲ ንሱ ንዓይ ዝፈልጠኒ ይፈልጦ ምዃነይ ዘይምፍላጡ እዩ ዘጉህየኒ እዩ። ምክንያቱ ሰብ እንታይ እዩ ዝብል እወ። ኩሉ ግዜ? ፈልጦ እየ፣ ነዚ ደኣ ጽቡቅ ገይረ መዓንጥኡ ዝፈልጦ እየ ዝብል። እወ። ይፈልጠኒ እዩ፣ እዚ ዝገብሮ ዘለኹ፣ ዝንቀሳቐሶ ዘለኹስ ይፈልጠኒ፣ የሽኩዕ ኣለኹ እዩ ዝብል ዘሎ ሰብ። ሕጂ ተፋሊጥና ኣለና፣ ተጋጣጢምና ኢና ዘለና ኣብ ገለ ሕቶ፣ ናብ ገለ እንተኸድኩ። ሕራይ። ሕጂ እንታይ እያ? ሰለስተ ምርጫ ሂብካኒ። እሞ እንታይ ደኣ ሓይሽ? ባዕልኻ ኢኻ ትምልሳ እዚኣ። እወ። ሓሶት ዶ ትሓይሽ? እንዳልካ። መቑረብ ዶ ሓግዘና? እንታይ ኢለ ክሕግዘካ? ኣምጺኻ እንድኻ ትሕቶ። ዋ፣ ንዓኻ ድሕሸካ ዝመረጽካዮ እኮ ኣለካ። ኣነ ንዓኻ ድሕሸካ ክምልሰልካ። ንኽሰብ ረኺበሉ እየ ክትብል ኣለካ። ኣብ ገለ ነገር ኣቲኻ ኣለኻ። ኣብ መጀመርያ መዓልቲ ቀዳማይ ክፋልና እኮ ኢኻ ባዕልኻ ቆጺኻኒ። ማሰኛ ኣይነግርን እዩ ኢልካኒ። ስለዚ ኣነ ኸኣ ኣይነግርን፣ ጽቡቕ ሕራይ። እሞ ኣይነግርን። ኣንታ እታ ስርቂ ዶ ትሓይሽ? እንድዕላ ኣይፈተንኩዋን። እሞ ሓሶት ክንሕሱ። እንድዒ። ገለ ክትለማመዶ ግን ኣለካ፣ ትሬኒንግ ክትገብር ኣለካ። እቲ ናይ ሓሶት ከዓ እኮ ስርቂ ከዓ እኮ ምልምማድ የድልዮ፣ ኣሎ፣ የድልዮ። ኩሉ ነገር የድልዮ። ኣየድልያንን እየን በል። ክልቲኤን ኩለን ኣየድልያንን እየን። እንታይ ደኣ ክኸውን? በቃ፣ ዋላ ብጥሜት ይሙት። በቃ ብጥሜት ዋላ ይሙት። እምባእ። እወ። ዋይ። ኣነ እንታይ በሃላይ እየ ምስካ? ወላ ነዚ ከተማውነት ሰብ ከም ድላዩ ይገልጾ። ከተማውነት ዝበሃል የለን። ምፍላጥ እያ እታ ጉዳይ። ክትፈልጥ ኣለካ እምበር ከተማ እንታይ ደገብረልካ እዩ? ከተማ ደኣ ወላ ኣድግስ ይቕመጥ እንድዩ። ከተማ ናይ ተቐመጥካ ዘይኮነ ኣገላልጻ ናይ ህይወት ክትፈልጥ ክትክእል ኣለካ። ሰበይቲ መናብርቲ ሰብኣያ። ፌሚል፣ ማስኪል ኤንድ ፌሚል። ሕጂ ሰበይቲ ናታ መንኣዲ ኣለዋ፣ ሰብኣይ ናቱ መንኣዲ ኣለዎ። እዚ ስቕ ኢልካ ገንዘብ ረኺብካ ቁሩብ እዘን ደርሆ ፋሕቲራ ዘይትረኽቦ ሽጣራ፣ ቋንቋ እንግሊዝ ዓቐበ ዘይወጽእ ሒዝካ ምሁር እየ ዋጋ ብሉን። ወዱን ዶክተር ኣብን ዳርጋ ተመሳሳሊ ዕድመ ኣለዎም። ሕጂ እንታይ ከዓ ተዓዚበ፣ ንኣብርሃም ከዓ ብልፅግና ብልፅግና እንዳበለ ኣብቲ ስልጣን ክእትዎ ኮይኑ ሞት ኣብዚ ሓፂር ግዜ ክንርኢ ኢና ትብል ነይራ ሞኒካ ሓራካዊት። በል ጥራይ። ሻዕብያ ኣይፈለጥክያን ኣለኺ። ኣይፈለጥኩማን ኣለኹም ሻዕብያ። ንዓኹም ክተደናግር ሕጂ ትገብሮ ካልእ ነገር ክትገብር ትኽእል እያ። ኣይትፈልጥዋን ኢኹም ኢለኩም ኣለኹ። ስለዚ ማዕበል ክፍላይ ሕጂ እውን ስቶፕ። ህልኽካ ገዲፍካ ተደሊኻ ተቃወም፣ ተደሊኻ ፍንጥራዕ በል። እቲኣ ነዚ ኣቐይምካዮ ዘለኻ ህዝቢ ሶሪ በሎ። ተገሺካ። ነዚ ህዝቢ ዝቐየመቶ ከዓ እቲኣ ኣስተኸትካያ። ኣብ ትግራይ ኣብቲ ኤርትራ፣ ኣብቲ ኢትዮጵያ ተወሰድካያ ነታ ጓል ገለ ትበሃል ደሃይ ቤትና። ዓመፅ ትገብር ኢኻ ዋላ ንስኻ ትዕምፅ? ተቆዋ ሻዕብያ ተነዋዕ ብስም ከይርካ ተበረትካ ተንገብር። ርግጥሻ ተኣሲራትልካ ታርጌት ተኣሲራ። ዋህሉ ደኣ እሞ ነግሮ። ታርጌት ተኣሲርካ ኣሜሪካ ሃሉ ዋላ ሽወደን ሃሉ ዋላ ገለ ወጋሕ ዘብለካ። እዋ። እንድሕር ኣሲራትልካ ኣሽሓት ዶላር ክትከፍል ትኽእል እያ ንዓኻ። ግድሻ ንሻዕብያ ሻዕብያ። እዋ። ብገንዘብ ብኻልእ ጠምተካ ግድሳ፣ ብገንዘብ ተጠሚታትካ ሻዕብያ ወዲእኻ። ኣፂኻ ከላሽን ከም ዝወሰድካ እዚ። ሻዕብያ ብገንዘብ ተጠሚታትካ፣ እዋ፣ ከላሽን ወሲድካ በይእ። ድሮን ከም ዝወሰድካ ዓቂለ እዎ ድሮን። ልክዕ ድሮን ከም ዝወሰድካ። ብመልክዕ ገንዘብ ሻዕብያ ክትጥምተካ የብላን። ክሕተት እዮም እዞም ሕጂ ንዓኻ ገለ ዝብለኻ ዘሎ፣ ወላ ዓው ኢሉ ዝዛረብ ካብ ህዝቢ ዝበልዖ ወዓት ገንዘብ ኣሎ። እዚ ዘትከልኩምሉ ርእሱ ኩሉ ኣሎ፣ ሰነድ ኣሎ። ሪቐ ዘለኹ ሓደ ነገር ዘሕርቕ ረኺበ፣ ወክ ክገብር ኢለ፣ ደቂ ዓድና ተባኢሶምልኩም። ናይ ቭ፣ ቭ፣ ቭ ኢሉ ሓሊፉ ረቢ ይውፅእኒ ማለት እዩ። ሕጂ ሎም መዓልቲ፣ ገለ ገለ ኮሜንት እንታይ ርኤ፣ ካባኺ የድሕነን፣ እስኺሲ እንታይ ንሰብ ክትምዕዲ፣ እንታይ ሓዳር ኣለኪ እዩ፣ ከም ናትኪ ህይወትሲ ገለ መለ ይብሉኻ። ባይ ዘ ወይ፣ ኣወዳት ኮይንኩም ተቶም ከምኡ ትብሉ ሓደ ነገር ክነግረኩም። ዋላ ከምቲ ትገልጽዎ ዘለኹም ዓይነት ህይወት እንተ ዝህልወኒ ኣነ፣ ኣነ እንታይ ትብል መልሲ እየ ዝምልሰልኩም፣ ነቶም ሰነፋት እያ እዚኣ ሕጂ፣ ነቶም ጥዑያት ኣይኮነትን። ከምኡ ኢልኩም ክትጸርፉ ከለኹም ንሓንቲ ጓል፣ ኩለን ከማኽን ክኾና ስለ ዝደለኽን እንዲኽን፣ ወይ ከዓ ንንስኻ ሓንቲ ሰነፍ ስለ ዝኾንካ፣ ሓንቲ ዘይጠቕም ስለ ዝኾንካ ክትብሉ ከለኹም፣ ኣነ እኮ ካባኻ ከምቲ ከማኻ ካብ ሓደ ዘይጠቅም ስለ ዝወለድኩ እኮ እየ ዘይጠቅም ኮይና ክትብል ከማን ከለኻስ፣ ሓደ ዘይጠቅም ስለ ዝረኸባ እያ ከምዚ ኮይና እምበር፣ እዚኣ ዝኣመሰለት ስማርት፣ ከምዚ ዝኣመሰለት በላሕ ቆልዓስ፣ ሓደ ንፉዕ ኣቦ ተዝህልዎም፣ ሓደ ንፉዕ በዓል ሓዳር ሰጥ ኣቢሉ፣ ተኣማኒ ኮይኑ፣ ተኣሚኑ ናብርኡ ዝገብር ተዝረኽባ፣ ከምዚአን ዓይነት ደቂ ኣንስትዮስ ኣበይ ምበጽሓ? ከመይ ዝበላ ምኾና ኢልኩም ክትሓስቡ እዩ ዝግብኣኩም። ግን ንስኹም፣ ሚዝረብል ዝበሃል፣ ናጽነቱ ዝኣወጀ፣ ፍሪደሙ ዝኣወጀ፣ ነብሱ ዝመረጸ፣ ዝሕሾን ዘይሕሾን መሪጹ ዝፈልጥ ሰብ፣ ቅድሒ እዛ ጓለይ፣ ናጽነቱ መሪጹ ዝኸይድ ሰብ፣ ድርባይ፣ ህይወት ዘይብሉ፣ ዘይትረብሕ፣ ጨናዊት፣ ይበሃል። ነቲ ሓደ ስቕ ኢሉ፣ ሶሳይቲ እንታይ ክብለኒ እዩ? ገለ ኢሉ ተደቂሱ ዝኸይድ ከዓኒ፣ ኣንበሳ፣ እዋእ፣ እዚኣ ማድያ፣ ኣብዚ ማዳ ኣውፅያ፣ ኣብዚ ማዳ ኣውፅያ፣ ኣብዚ ማዳ ኣውፅያ፣ ኣብቲ ንሓጋ ማዳ ኣውፅያ ሲ፣ ሰጥ ኢላስ በቃ ሰብኣያ በቃ ቅጫ ፈትፊታ ተብልዖ ንጎ ተሲኣ። እዋይ፣ ከምዚኣ እኮ ዘይተራእየ። ዝፍጥጥጥጥጥጥ ኢልክ ወላ ናብ ጂም ከድከ ከማነይ ጂም ንክትሰርሒ ሳፖርት ከማን ዝገብረኪ ዘይብልኪ እንታይ ብልኪ? ዋእ፣ እዚኣ፣ ዋእ፣ ደፎ እንዶ በቃ ከም ኣዴታታ እንድያ ሳን ሽፎናን፣ ወዮ እቲ ከብድኻ ብሓርጭን ብፊኖን እዩ ተነፊሑ ዘሎ። እንታይ ይብለካ? ዋእ፣ ከም ኣዴታታ በቃ ሪኢኹሞ፣ እቲ ሽፎን ገለ መለ ክትገብር ከላስ ልክዕ ነዲኣ ትመስል፣ ልክዕ ክንዲ ጎቦ ትመስል ማለት እዩ። ክንዲ ጂም ኪዲ፣ ክንዲ ነብስኺ ዕሪ እንታይ ከም ነዲኣ ትመስል፣ ንዓባያ ትመስል፣ ክንዲ ጎቦ ትመስል፣ ክንዲ ኣዴታትናስ ብሕሱም ቅጫን ብሒቑን እኳ ተነፊሐን ይኾና።